نحمده سبحانه ونستعينه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. ونشهد أن لا إله إلا الله وحده لا شريك له، ونشهد أن محمدا عبده ورسوله، صلى الله عليه وعلى آله وصحبه الطيبين الطاهرين، ومن اهتدى بهداهم واقتفى أثرهم بإحسان إلى يوم الدين. أيها الأحبة، السلام عليكم ورحمة الله وبركاته. ونسأل الله سبحانه وتعالى أن يجعلنا وإياكم، أن يبلغنا وإياكم شهر رمضان الكريم، وأن يعيننا وإياكم على صيامه وقيامه، وأن يجعل ذلك بموازين حسناتنا جميعا. ኣማ ብዛዕባ እቲ ትሕዝቶ ሒዘያ ቀሪበ ዘለኹ ናባኻትኩም፣ ካብ ብዛዕባ ናይ ወርሒ ረመዳን ፍልይ ኢሉ እዩ ወኣድላይነት ስለ ዝኾነ፣ ሕብረተሰብና ግዴታ ኮይኑ ንኽንዛረበሉ ኩሉ ሻዕ ካብ ሕማቕ ናብ ጽቡቕ ምትን ንኽንከይድ ሒዘ ቀሪበ ኣለኹ ናባኻትኩም። እሱ ኸኣ እንታይ ይብሉ ኣቦታትና? ሓባኢ ቁስሉ ሓባኢ ፈሱ። እቲ ቁስሊ ትራ ድሕር ደኣ ኩሉ ሻዕ ሓቢእካዮ ፈሱ ክትረኽበሉ ትኽእልን ኢኻ። ወላኪን ብዛዕባኡ ኩሉ ሻዕ እንድሕር ደኣ ተዘራሪብካ፣ እቲ ፈሱ ህበካ፣ እቲ ገለ ህበካ፣ እቲ ንስሓ ህበካ፣ ሓል ክትርእየሉ ትኽእል። ወእዚ ነገር እዚ ኣሒባ፣ ብዛዕባ ኣብ መርዓታት ናህና ዝርከብ ጌጋታት፣ ሙኻላፋት ሸርዕያ ዝርከብ፣ ብዛዕባኡ ነሲሓ ክንወሃሃብ ኢና ሎመዓልቲ ኢንሻኣላህ። ለዓለ ኣላህ ስብሓነሁ ወተዓላ ቶባ ተበለልና፣ ወለዓለ ኣላህ ስብሓነሁ ወተዓላ መንገዱ ተመራሓና። ንምንታይ ኩሉ ሻዕ እንተ ደኣ ስቕ ኢልካ ንሙንከር ኣሕሊፍካዮ፣ እቲ ሙንከር ይበዝሕ፣ ረቢ ድማ ይቑጣዕ፣ ወዓዛብ ከኣ ወርድ። ወላኪን ሙንከር ዝብሉ እንድሕር ደኣ ተረኺቦም፣ ኩሉ ሻዕ እቲ ዓዛብ ወሊላሂ ልሓምድ ኣይወርድን። መከላኸሊ ረቢ ገብረሉ። ኣሕዋት፣ መርዓ ሓደ ካብቲ ኒዕማ ምን ኒዓሚላህ ስብሓነሁ ወተዓላ እዩ። ረቢ ይብል ኣብ ክቡር ቁርኣኑ፣ ومن آياته خلق لكم من أنفسكم أزواجا لتسكنوا إليها وجعل بينكم مودة ورحمة። ያኒ ሓደ ካብቲ መፍለጢ ናይ ረብል ዓለሚን ስብሓነሁ ወተዓላ ዝግብኦ ከም ምዃኑ መግዛእቲ ሓደ ካብቲ ዓዚም ዝኾነ ኒዕማ መርዓ እዩ ኢሉ ረቢ ስብሓነሁ ወተዓላ። ንኣኑ ካብ ነብስና ከሊቕወን ደቂ ኣንስትዮ። ሽዑ ኢሉ፣ إن في ذلك لآيات لقوم يتفكرون። ወመርዓ ምምርዓው ሓደ ካብቲ ስራሓት ናይ ኣንብያ ወሩሱል እዩ። ኩሎም ኣንብያ ወሩሱል ረቢ ስብሓነሁ ወተዓላ ኣንስቲ ገይሩሎም ወውላድ ሂብዎም። ኢዘን ረቢ ይብል፣ ولقد أرسلنا من قبلك رسلا وجعلنا لهم أزواجا وذرية። ከምኡ እውን እቲ ምምርዓው ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም እዩ። ነቢ ዓለይሂ ሰላቱ ወሰላም 13 ኣንስቲ ተመርዕዮም። ክልተ ብህይወቶም ከለዉ ሞይተን፣ ወትሽዓተ ኣንስቲ ኸኣ ገዲፎማ ከይዶም ሰለላሁ ዐለይሂ ወሰለም። ወሊዶም ከኣ ሰይድና መሓመድ ዓለይሂ ሰላቱ ወሰላም። ኣርባዕተ ኣዋልድ፣ ክልተ ወዳት። ኢዘን እቲ መርዓ ረቢ ሸሪዕዎ ምእንቲ ሰብ ክፋረ፣ ወቲ በኒ ኣደም ድማ ብጽቡቕ ናብራ ክናበር፣ ወነቶም ኣንብያ ኣዚዝዎም፣ ወሸርዕ ኣላህ ስብሓነሁ ወተዓላ ክኸውን። እዚ ኒዕማ እዚ ብኸመይ ቀደም የካይድዎ ነይሮም? ብዘበን ሰይድና መሓመድ ዓለይሂ ሰላቱ ወሰላም ወልቁሩን ሙፈደላ በቲ ረቢ ስብሓነሁ ወተዓላ ዝኣዘዞም መርዕኦም ገብሩ ነይሮም። ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ ኣዕሊኑ ኒካሕ ወድሪቡ ዓለይሂ ብዱፍ። ወኣንስቲ ብልፍዕል ዱፍ ኣምፂኣን፣ ዱፍ ከበሮ ሓደ ኣፉ ኸፋት እዩ ዱፍ ዝበሃል። ብኡ ኣምፂአን ተኣኪበን ንበይነን ብደይ ሓደ ሙዚቃ ወላ ሙኻለፋ ሸርዕያ ገይረን ተፃዊተን እታ መርዓት ሸላሊመን ንሰብኣያ ይህብኣ ነይረን። ወሰብኣያ ድማ ተቐቢሉ ሒዝዋ ንገዝኡ ይኸይድ። እዚ መርዓ እዚ እንታይ ኣፍርዩ? ሳሊሒን ተወሊዶም፣ ዑለማእ ተወሊዶም፣ ቃዳ ሙጃሂዲን ተወሊዶም፣ ንዓለም ዝኸፍቱ ሙሉእ መፂኦም። ንምንታይ? በቲ ረቢ ስብሓነሁ ወተዓላ ዝኣዘዞም ስለ ዝፈፀሙ መርዕኦም። እዚ ስራሕ እዚ ዳርጋ 400 ዓመት ከይዱ። ኣልቁሩን ኣልሙፈደላ ዝብልዎ ዑለማእ፣ ኸይሩ ልቁሩኒ ቀርኒ ثم الذين يلونهم ثم الذين يلونهم. قال الراوي ولا أدري أذكر الثالثة أم لا. في بعض الروايات ثم الذين قرن ድማ ኢሎም ነቢ ዓለይሂ ሰላም ሰለስተ ቁሩን ዘኪሮም። እዚ ቁሩን እዚ በዓል መን ወፂኦም? በዓል ኣልኢማም ኣሕመድ ወልኢማም ሻፊዒ ወኣቡ ሓኒፋ ወቃዳ ወሙጃሂዲን ተወሊዶም ኣብዚ ከምዚ ዝኣመሰለ መርዓታት። ወላኪን መዓል ኣሰፍ ሸይጣን ዓድወ ልኢንሳን እንድዩ ወምሒሉ እዩ ኣብ ቅድሚ ረበል ዓለሚን ንኸይገድፎም ንኸህልኮም ብዝተፈላለየ መጠን። ስለዚ ኣብ መርዓታት ኣትዩ ንምንታይ ከምዚ ዘይትገብሩ፣ ንምንታይ ከምዚ ዘይትገብሩ፣ ንምንታይ ከምዚ ዘይትገብሩ እንዳበለ ካብቲ መንገዲ ረቢ ስብሓነሁ ወተዓላ ዝሸርዖ ናብቲ መንገዱ ሸይጣን ረጂም ናብኡ መሪሕዎ። ወነፍስ ሕማቕ ትደሊ እያ። ወጣዕሚ ኣሎ፣ ገንዘብ ኣሎ፣ ወሸይጣን ድማ ኣሎ። ኢማን ከኣ ደዒፍ ኮይኑ ጸንሕ፣ ሙንከራት ይርከብ። ሽዑ እንታይ ይውለዱ? ከመይ ዝኣምሰሉ ቆልዑ ትውለዱ? ዑሳት፣ መንገዲ ረቢ ዘይፈልጡ፣ ወዕቁቅ ዘለዎም፣ ምስ ወለዶም ኩሉ ሻዕ ዝበኣሱ። ኢላ መን ረሒመ ኣላህ። ወላኪን ረእይዎ፣ ህዝቢ ዓለም፣ ሙሉእ ዓለም ህዝቢ፣ ንሕና ሚልያር ወንስፍ ኢና። ረእዩና ወضዕና ህና ከመይ ኣሎ? ንምንታይ? ብመንገዲ ረቢ ስለ ዘይከድና። ሓታ ኣብቲ ሓጎስ ናህና መንገዲ ረቢ ከድና። ኣብ ኣሕዛን ናህና በርዱ፣ ሓዘን ክረክብ ከና በርዱ በቲ ረቢ ዝፈትዎ ኣይኸድናን።